ሰላም ክቡራት ተዓዘብትና፣ ከመይ ቀኒኹም? ሓንቲ ካብተን ኣብ ሃገርና ዝርከባ ኮሌጅ፣ ኮሌጅ ስነ ፍልጠት ቴክኖሎጂ ባሕሪ እያ። ናይ ሎም መዓልቲ ልዝብና ከዓ ምስዚ ኮሌጅ እዚ ዝመሃርዎ ስነ ፍልጠታትን ኣገዳስነቱ ኣብ ዝተፈላለየ ጽላታት ባሕርን ኢና ክንላዘብ። ናይ ሎም መዓልቲ ዕዱማተይ ከዓ ኣብዚ ኮሌጅ እዚ ዝተምሃሩ፣ ን3-4 ዓመት ዝተምሃሩ ምሁራት ናይ ዝተፈላለዩ ዓውድታት ስነ ፍልጠት ቴክኖሎጂ ባሕሪ እዮም። መጀመርያ ብዛዕባ ቀይሕ ባሕሪ ኤርትራ እስኪ ኣላልዩኒ። መጀመርታ ሽመይ ሊድያ ዛይድ ይበሃል። ተምሃሪት ሳልሳይ ዓመት ናይ ማሪን ባዮ ፉድ ቴክኖሎጂ እየ። ኢንትሮዳክሽን ብዛዕባ ወይ መእተዊ ብዛዕባ ባሕሪ ክንዛረብ እንድሕር ኮይና፣ ኤርትራ ሓንቲ ካብተን ኣብ ቀርኒ ኣፍሪቃ ዝርከባ ጂኦሎጂካልን ጂኦሞርፎሎጂካልን ኣገደስቲ ዝኾና ሃገራት ሓንቲ ካብኣተን እያ። ኤርትራ ኩሉ ግዜ ትሳትውንኖ ባሕሪ ወናኒት ዝተፈላለዩ ጸጋታት እያ። ሓደ ካብኡ ድማ ድሕሪ ሂውማን ሪሶርስ ወይ ድሕሪ ሰብኣዊ ዓቕሚ ንሰርዖ እንድሕር ኣሎ ኮይኑ ባሕርና እዩ። ኤርትራ ወናኒት ናይ ልዕሊ 1350 ኪሎ ሜትር ገማግም ባሕሪ፣ ልዕሊ 350 ደሴታት ከም በዓል ደሴ፣ ሃዋኪል፣ ዳህላክ ልዕሊ 55,000 ስኩዌር ኪሎ ሜትር ናይ ማያዊ ግዝኣት እያ ኤርትራ። ስለዚ እዚ ሸፈነ እዚ ክትሪኦ ከለኻ ሓደ ዓቢ ሸፈነ እዩ። ናይ ኤርትራ ቀይሕ ባሕሪ ድሕር ርኢናዮ ካብ ራስ ቄሳር ክሳብ ካብ ሱዳን ብወገን ሰሜን ማለት እዩ፣ ክሳብ ራስ ዱሜራ ክሳብ ጅቡቲ ይዝርጋሕ፣ እቲ ናቱ ዝርግሐ ክንሪኦ ከለና ማለት እዩ። ናይ ኤርትራ ባሕሪ ሓለፋ ኣለዎ። ዝኾነ ባሕሪ ዘለዎ ሃገርሲ ዓቢ ጸጋ እንድዩ። ናይ ኤርትራ ባሕሪ ግን ሓለፋ ኣለዎ። ምኽንያቱ ኤርትራ ቅድሚ ሃገር ቅድሚ ምፍላጣ ዓይኒ ብዙሓት ዝጠመተኦ፣ ብዙሓት ዘንበሃቑሉ ዓቢ ባህርያዊ ሃፍቲ እዩ። ስለዚ ነዚ ንምውናን ድማ ብዙሓት ሃገራት ዝከኣለን ጽዒረን እየን። ንኤርትራ ግዝእተን ክገብራ፣ ነቲ ንሳ ትውንኖ ባሕሪ ናተን ግዝኣት ክገብርኦ ብዙሕ ጽዒረን እየን። ህዝቢ ኤርትራ ግን በቲ ዘይሕለል መኸትኡ ነዚ ባሕሪ እዚ ናቱ ንኽገብሮ ወይ ነዚ ባሕሪ እዚ ናቱ ንኽውንኖ ዝሰርሐ፣ ቅያ ዘመዝገበ ዓቢ ህዝቢ እዩ ማለት እዩ። ስለዚ ኤርትራ ትውንኖ ባሕሪ ታሪኻዊ ባሕሪ እዩ። ኤርትራ ትውንኖ ባሕሪ ዓቢ ጸጋ ዘለዎ ባሕሪ እዩ። ናብቲ ባሕሪ እንድሕር መጺና ሲ ኩሉ ግዜ እቲ ባሕሪ ኣብቲ ናቱ ውስታይ እንድሕር ርኢኻዮ ሓውሲ ዕጽው እዩ። ስለዚ ኣብ ኤርትራ ዝርከቡ ዓሳታት ኣብ ካልኦት ውቅያኖሳት ዘይርከቡ ዓሳታት ብዙሓት ኣለውና ማለት እዩ። ስለዚ ማሪን ኮሌጅ ድማ ነዚ ባሕሪ እዚ ኣብ ምምዝማዝ ካብ ዝሰርሓ ዓበይቲ ኮሌጃት ሓንቲ እያ። ሓራይ፣ ድሕሪ መእተዊ ናብቲ ቀንዲ መዛረቢና ዝኾነ ነጥብታት ክኣቱ እየ። ተራ እዚ ኮሌጅ እዚ ወይ ኣብዚ ኮሌጅ ትመሃርዎ ዘለኹም ዓይነት ስነ ፍልጠታት ኣብ ምምዕባል ዝተፈላለዩ ጽላታት ባሕሪ ከመይ ይመስል? በብናትኩም ትወስድዎ ዘለኹም ትምህርታት ተመርኪስኩም እንተተላዚብኩም ማለት እዩ። ስመይ ዶኒክ ተኪኤ ይበሃል። ተምሃራይ ማሪን ኢንጂነሪን ራብዓይ ዓመት ማለት እዩ። ኣብዚ ብዝሓፈሽኡ ምስ ሃገርና ዝተኣሳሰር እቲ ጥቕሚ ናይ ባሕርን ብሓፈሽኡ ተራእዩ እንድዩ። ኣብቲ ናህና ክፋል ናህና ጽላት ማሪን ኢንጂነሪን ወይ ድማ ናይ ስነ ባሕሪ ምህንድስና ኢልና ንጠቕሶ፣ እቲ ዝካየድ ስራሓት ምስ ክጭበጥ ዝኽእል ነገራት ወይ ፊዚካል ነገርስ ኮይኑ ከም መራኽብን ምስኡ ዝተኣሳሰር ትሕተ ቅርጻዊ ስራሓት ከም ወደባት ይኹን ናይ ማርሳታት ስራሓት፣ ከምኡ እውን ምስ ባሕሪ ዝተኣሳሰር ዝተፈላለየ ናይ ምህንድስና ስራሕ ዝጠልብ ነገራት ነዚ ኣማእኪሉ ዝኸይድ ዲፓርትመንት ወይ ጽላት እዩ። ኣብዚ ኮሌጅ እዚ ተሰሪቱ ድማ ብዙሓት ክኢላታት በዚ ዓውዲ እዚ ኣመሪቑ ኣሎ ማለት እዩ። ንሕና ኸዓ ኣብ ኣሰሮም ኮይና ነዚ ንወስዶ ዘለና ፍልጠት እናቐሰምና ኣብዚ ሃገር ንምብርካት ዝሕግዝ ዝተፈላለየ ጽላታት ከዓ ንምውፋር ዝሕግዘና ፍልጠት ንወስደሉ ኮሌጅ ከዓ እዚ ማሪን ኮሌጅ ማለት እዩ። ስለዚ ብሕፅር ዝበለ እዚ ይመስል እቲ ናይ ክፋል ናተይ ጽላት ዝወስዶ ዘለኹ ማለት እዩ። ስመይ ዲያና ኣለም ይበሃል። ካብ ማሪን ፉድ ቴክኖሎጂ ማለት እዩ። ተራ ማሪን ኮሌጅ ኣብ ጽላት ባሕሪ ምስ ዲፓርትመንቶም ብምትእስሳር ክንብል ከለናስ፣ መጀመርታ ባሕሪ ክንብል ከለናስ እንታይ እንታይ የጠቓልል? ባሕሪ ተልና፣ ስፔሻል እቲ ዝኸፍሐ ክፋል ናይ ዓለምና ኮይኑ እንታይ እዩ? ዓሳታት ኣለና ክንብል ኢና፣ ውሽጢ ባሕሪ ኣቲና ማለት እዩ። ኣታኽልቲ ባሕሪ ኢልና ንፅውዖም እውን ኣለውና። ባዕሉ ብዓብዪ እቲ ማይ ኣለና ማለት እዩ። ሕጂ ብሓፈሻ ምስ እቲ ናትካ ዲፓርትመንት ብምእሳር እንድሕር ኢልናስ ምሽ ፉድ ቴክኖሎጂ ክንብል ከለና ሲ እቲ ደሎ ቁፅፅር ክትገብር ከለኻ ማለት እዩ፣ ፍተሻ ናይ ምግቢ ኢና ንብል ዘለና ማለት እዩ። ሕጂ ምግቢ ክትፍትሾን ክትቆፃፀሮን እንድሕር ኮንካ እንታይ ኢኻ ትፍትሽ፣ እንታይ ኢኻ ትቆፃፀር? ክንቆፃፀር ከለና ኣብ ውሽጢ ምግቢ ደሎ እቲ ናይቲ ምግቢ ኳሊቲ ኩሉ ሓፈሻዊ ኳሊቲ ከተፅንዕ እንድሕር ኮንካ ከዓ እቲ ናቱ ከም ምብልሻው፣ መዓስ ይባላሾ፣ ኣበየናይ ብምንታይ ይባላሾ፣ ማዕረ ማዕሪኡ ከዓ ናቱ ፕሪዘርቬቲቭ፣ እዚ ናቱ ናይ ምክልኻል ክስታይ ኢና ንብል ዘለና ማለት እዩ። ሕጂ ከም ምግቢ ኮይኑ ኣብ ባሕርና ከም ምግቢ ኮይኑ ዘገልግለና ብዙሕ ነገር ኣሎ። ቀዳማይ ዓሳ ኢና ንብል ዘለና። ዓሳ ከም ምግቢ ኮይኑ ከገልግለና እዩ፣ ዋላ እዞም ኣትክልቲ ባሕሪ ንብሎም እውን ከም ምግቢ ኮይኖም የገልግሉ እዮም። ማስ ብብዝሒስ ከም ልምዲ ድብላዕ ምግቢ ኣብዚ ሰሜናዊ ቀይሕ ባሕሪ ንብሎ፣ ከይ ልምዲ እዩ፣ ቦቱ እዩ። ኣብ ካልእ ቦታ ግን ብልምዲ ድብላዕ ኣሎ ስታይ ግን ዓሳ እቲ ዝበለፀ ማእዛዊ ምግቢ ዘለዎ ዓይነት ምግቢ ኢና ንብል። ማለት ዝበዝሐ እቲ ናቶም ማእዛታት ምግቢ ንብሎም ዘለናስ፣ ፕሮቲን ዲና ክንብሎም፣ ካርቦሃይድሬት ዲና፣ እቶም ሽዱሽተ ማእዛታት ምግቢ ማለት እዩ። ሕጂ ብፍሉይ ዓሳ እንታይ ኣለዎ? ዝበዝሐ ፕሮቲን ኮንተንት ኣለዎ። እቲ ነቲ ሰብ ደልዮ ክስታይ ማለት እዩ። ሕጂ ኣብ ዓሳ ጠሊቕካ፣ ምሽ፣ ጠሊቕና ክንርኢ ኢና ማለት እዩ። በታ ናትና ዲፓርትመንት ተኸይድና ማለት እዩ። ዓሳ ዝበዝሐ ፕሮቲን ኮንተንት ኣለዎ ኢልና። ሕጂ ዝበዝሐ ግዜ፣ እቲ ናትና ክስታይስ፣ እንታይ ዝብልዑን ዘይብልዑን ዓሳታት ኣለውና። ነቶም ድብልዑ ዓሳታት ከመይ ጌርና ናብቲ ምሽ ድበዝሐ ፍርያምነት ሂቦምሲ ነቲ ሰብ ብግቡእ የገልግልዎ፣ ኣብቲ ናቱ ውፅኢት ከዓ እንታይ ዓይነት ምሽ ፍሉይ ውፅኢት ከመይ የርእይዎ ኢና ንብል ዘለና። ዓሳ ሕጂ ዝበዝሐ ፕሮቲን ኮንተንት ኣለዎ እንድሕር ኢልና ኣየናይ ዓሳ ይብላዕ፣ በየናይ ኣገባብ ይብላዕ፣ ከመይ ጌርካ ይብላዕ፣ በየናይ ኣገባብ ይብላዕ፣ መዓስ ይብላዕ ከዓ እዚ ከነፅንዕ እንድሕር ኮይና ስፔሻል ኣብዚ ዲፓርትመንት ዲል ክንገብር ኣለና ማለት እዩ። ሕጂ እንታይ ድብል ዘለኹ ዓሳ ካብቲ ማዕረ ማዕረ እቲ ጥቕሙሲ ዋላ እቲ ሕማም እውን ይኸፍአካ። ስለምንታይ እንድሕር ኢልና ዓሳ ዝበዝሕ ፕሮቲን ኮንተንት ኣለዎ ክንብል ከለናስ ማዕረ ማዕሪኡ ከዓ ቀልጢፉ ድባላሾ ባእታ እዩ ኢና ንብል ዘለና። ቀልጢፉ ድባላሾ እንስሳ እዩ። ሕጂ ነዚ ኣብ ሕብረተሰብና ብኸመይ ይረአ? ሕብረተሰብናስ፣ ኦኬ፣ እቲ ክስታይ ከምፅእዎ እዮም፣ እቲ ዓሳ ክመፅእ እዩ፣ ኣሰራርሕኡ ወይ መዓስ ይባላሾ፣ ኣበይ ክፀንሕ ግብኦ ንግዚኡ እንድሕር ደይንፈልጥ እንድሕር ኮይና፣ ካብቲ ንሕና ንረኽቦ ክስታይሲ እንታይ ጉድኣት እዩ ደኸፍአና ደሎ ማለት እዩ። ሕጂ ብሓፈሻ እንታይ የፅንዕ ኣሎ እዚ ተምሃራይ እዚ? እቲ ዓሳ መጀመርታ ምስ ኣምፃእናዮ ንዕኡ ንኽንከላኸል ነቲ ናቱ ባክተርያ ንኸየጥቅዕዎ ንዕኡ ድከላኸል ነገራት እንታይ ከነምፅእ ኣሎ ኣለና። ተወሳኺ ከዓ ማዕረ ማዕሪኡ ማለት እዩ ክሳብ ንሰርሖ እንታይ ዓይነት ሜካኒዝም ክንጥቀም ኣለና ብሰፊሑ ይገልፅ ማለት እዩ። ጨው ከዓ ንብል ኢና፣ ማይ ጨው እንዲና ንብል ኣለና። ጨው፣ ዋላ ከም ብልምዲ ማለት እዩ፣ ካብ ማይ ኣህፊፍና ጨው ነፍሪ ኢና ንብል ኣለና። ጨው ዝበዝሐ ግዜ ልዕሊ እቲ ከም ኣብ ደሓን ኣብ ፉድ ኮይነ ክዛረብ እንድሕር ኮይነ ከም ጣዕሚ ናይ ምግቢ እውን ንጥቀመሉ ኢና። ተወሳኺ ግን፣ ጣዕሚ ናይ ምግቢ ጥራሕ ደይኮነ ዘገልግለና፣ ነቶም ባክተርያ ከዓ ንኸቐትለልና ከዓ ይሕግዘና እዩ። ስለዚ ከም ናይ ባክተርያ ኣንጻርነት ናይ ባክተርያ ክንጥቀመሉ ኢና፣ ተወሳኺ ከዓ ከም ጣዕሚ ናይ ምግቢ ክንጥቀመሉ ኢና ማለት እዩ። እዚ ዲፕ ኣቲኻ ተፅንዐሉ ከለኻ ብዙሕ ክስታያት ኣለዎ ማለት እዩ። ተወሳኺ ሓንቲ ኣብ ማስ ከም ዲፓርትመንት ኮይና ትፅናዕ ተደነቐኒ ነገርሲ ምግቢ ንብል ኢና፣ ቀመማት ናይ ምግቢ ነእቱ ኢና። ቀመማት ናይ ምግቢ ክነእቱ ከለና ኬሚካልስ ኣለውና ዳኣቱ፣ ማጂ እዚ ዳዶ ንብሎ ማለት እዩ። ዳዶ ከም ኖርማል ነእትዎ ኢና። ብሰፊሑ ሕጂ ኣብ መፅናዕቲ ማስ ብዲፓርትመንት ክኣቱ ክፅናዕ ከሎ ግን እንታይ ከም ሓሳብ እንታይ ይሕሰብ እዩ? ዓሳ ማለት እዩ። ዓሳስ ዝበዝሕ ኮንተንት ስለ ዘለዎ ካብቲ ናይ ዓሳ ፓውደር ዝኾነ ነገር፣ ዓሳ ከም ፓውደር መልክዕ ጌርካ ናብ ምግቢ እንተእቲኻዮሲ እቲ ኖርማል ዳዶ ከም ኬሚካል ኖርማል ዝኾነ ከም ጣዕሚ ናይ ምግቢ ደኣ እምበር ንዓና ኣብ ህይወትና ምሽ ኣብቲ ናትና ክስተይስ ዝጠቕመና ነገር የለን። እንድሕር ዓሳ ሓዊስና ከም ምሽ ዓይነት ቀመማት ኩሎም ሓዊስና ከነዳልዎ እንድሕር ተበጊስና ግን ከም ምንታይ ዋላ የገልግለና ኣሎ ማለት እዩ። ነቲ ኣብ ከም ማእዛዊ ምግቢ ዓይነት ኮይኑ ንሱ ባዕሉ ማለት እዩ ናይ ገዛእ ርእሱ ማእዛዊ ምግቢ ሒዙ ነቲ ሰብ ይሃንጾ ኣሎ ማለት እዩ። ብሰፊሑ እቲ ናትና ኣብ ምግቢ ዝተሰረተ ክስታይ እንድዩ። ናይ ብሓቂ ከዓስ ኣብ ውሽጢ ኣቲና እቲ ነፍሲ ወከፍ ምግቢ ኣጽኒዕናስ ከመይ ጌርና ንሓደ እኹል ሰብሲ በቲ ምግቢ ተሃኒጹ ንረኽቦ ይሕብር ማለት እዩ። ማሪን ኮሌጅ ልክዕ ከምተን ካልኦት ኮሌጃት ሰብ እዩ ዝሰርሕ። እዚ ሰብ እዚ ድማ ነቲ ግዜ፣ ዕድል፣ ኣካል፣ ብዓብዩ ድማ ህይወት ዝተኸፈሎ ባሕሪ፣ ነዚ ድንግል ዝኾነ ባሕሪ ንዕኡ ፈቲሹ፣ ንዕኡ ኤክስፕሎይት ገይሩ፣ ንዕኡ ኣጽኒዑ ንህዝቢ ወይ ንቁጠባ ናይቲ ሃገር ከዕቢ ዝኽእል ሰብ እዩ ዝሰርሕ ማለት ካብ ባሕሪ ተመርኪሱ። ሕጂ ናብታ ናተይ ዲፓርትመንት ክንመጽእ፣ ባዮቴክኖሎጂ ክንብል ከለና፣ ስማ ትሕብራ እንድያ። ባዮቴክኖሎጂ ክንብል ከለና፣ ሓደ ህይወታዊ ወይ ገለ ክፋል ናይ ሓደ ህይወታዊ ወይ ህይወታዊ ብምሉኡ ተጠቂምካ ንኻልኦት ህይወታውያን ክጠቕሙ ዝኽእሉ ነገራት ክትሰርሕ ከለኻ ወይ ክተፍሪ ከለኻ ማለት እዩ እቲ ቀንዲ ናታ ዕላማኣ። ሕጂ ኣብ ባዮቴክኖሎጂ እንታይ ዘለና፣ ሓደ ሓደ ግዜ፣ ነቶም ህይወታውያን ንጥቀመሎም፣ ንኻልኦት ኦርጋኒዝም፣ ህይወታውያን ንኽጠቕሙ ማለት እዩ። ወይ ከዓ ናብቲ ጅን ጠሊቕና ንሰርሕ ኢና ማለት እዩ። ሕጂ ባዮቴክኖሎጂ፣ ካብ ቀደም ቅድሚ 500 BC ታሪኽ ከም ዝሕብሮ ማለት እዩ ነይሩ። ሰባት ሳይንስ ከይፈለጡ ንባዮቴክኖሎጂ ይጥቀሙሉ ነይሮም እዮም። ድሕሪ ግሪጎር መንደል ኣብ 1865 ግሪጎር መንደል ድሕሪ ጅንስ ምጽንዑ ግን፣ ከም ሳይንስ ተፈሊጡ ብዓቢኡን ብሰፊሑን ክስርሓሉ ጀሚሩ። ስለዚ ባዮቴክኖሎጂ ክትብል ከለኻ ሲ ቀሊል ዓውዲ ኣይኮነን፣ ኣዝዩ ገፊሕ ዝኾነ ዓውዲ እዩ። ባዮቴክኖሎጂ፣ እንታይ እዩ ዘጽንዕ? ከምቲ ንፈልጦስ ኩሉ ህይወታዊ፣ ሓደ ህይወታዊ ካብቲ ካልእ ህይወታዊ ፍሉይ ዝገብሮ እቲ ንሱ ዘፍርዮ ፕሮቲን እዩ። ፕሮቲን ሲ ናትካ መለለይ እዮም። ሕጂ እዞም ፕሮቲን እዚኦም ከ ብመን እዮም ዝውሰኑ እንድሕር ኢልና ከዓ በቲ ናትካ ጅን ማለት እዩ። ስለዚ ንሕና ባዮቴክኖሎጂስት ኣብዛ ኤርያ እዚኣ ኢና ንሰርሕ። ሓደ ኦርጋኒዝም ወይ ሓደ ህይወታዊ ዘድሊ ባህሪ ወይ ዲዘረብል ካራክተርስ ኢልና ንጽውዖ ወይ ኣዝዮም ዘገድሱ ባህርያት ክውንን እንተ ደኣ ኮይኑ፣ እታ ተድሊ ባህሪ ኣብቲ ናቱ ጅን ንእትወሉ ማለት እዩ። ስለዚ በዚ ዓይነት ክሰርሕ ይኽእል። ባዮቴክኖሎጂ ብፍላይ ነዘን ኣብ ምምዕባል ዝርከባ ሃገራት፣ ኣዝዩ ኣገዳሲ እዩ። ምኽንያቱ፣ ንምምዕባል ኣብ ዝርከባ ሃገራት መብዛሕትኡ ግዜ ናይ ቁጠባ ጸገም ከም ዘለወን ኢና ንርዳእ። ስለዚ ባዮቴክኖሎጂ እንታይ እዩ ዝገብር? እቲ ናይ ዕቤት፣ እቲ ብዙሓት ንመግቢ ዝኾኑ ፕላንትስ በሎም፣ ኣኒማልስ፣ ነዚኣቶም ናቶም ቁጽሪ ኣብ ውሱን ግዜ ንኽበዝሕ እዩ ዝሕግዝ። ኣብ ንእሽተይ መሬት ብዙሕ ፍረ ከም ንኸነፍሪ ይሕግዘና። ባዮቴክኖሎጂ ሜዲሲን የፍሪ ወይ መድሃኒት የፍሪ፣ ከም ክታበት፣ የፍሪ። ስለዚ ባዮቴክኖሎጂ እየ እንድሕር ኢሉ ሓደ ሰብ ወይ ባዮቴክኖሎጂስት እንድሕር ኮንካ ሓደ ሰብ ኣይኮንካን። ንሕና ወይ ባዮቴክኖሎጂስት፣ ዶክተር እዩ። ምኽንያቱ፣ ወይ ናይ ሄልዝ ሳይንቲስት እዩ። ምኽንያቱ ድራግስ የፍሪ፣ ቫክሲን የፍሪ፣ ጂን ተራፒ ንሰርሕ ኢና። ፕላንት ሳይንቲስት እዩ። ኣኒማል ሳይንቲስት እዩ። እዚ ኩሉ ሞያታት ኣብ ሓደ ሰብ ክትረኽቦ ትኽእል ኢኻ ማለት እዩ። እቲ ኮርነር ነጽንዓሉ ማለት እዩ። ስለዚ ባዮቴክኖሎጂ ተጠቂምና ዕላማና፣ ንዕቤት ናይ ኤርትራ ጥራይ ዘይኮነ ንዕቤት ዓለም እዩ። ምኽንያቱ ባዮቴክኖሎጂ ኣብ ሓጺር ግዜ ንብዙሕ ጸገማት ከቃልል ዝኽእል ዓቢ ዓውዲ ስለ ዝኾነ። ሕጂ ምስ ባሕሪ ምትሕሓዙ ከዓኒ ካብ ባሕሪ ብዙሓት ፕሮዳክትስ ኣለውና። ኣብ መሬት ዘይንረኽቦም ኣብ ባሕሪ ንረኽቦም ጥራይ ኣለዉ። ሕጂ ንኣብነት ኮራልስ ኣለና። ኮራልስ እንተ ደኣ ኢልና፣ ኮራል ከምቲ ንፈልጦ ኣብ ሓደ ኮራል ብዙሓት ኦርጋኒዝምስ ኣለዉ፣ ወይ ብዙሓት ህይወታውያን ኣለዉ። እዞም ህይወታውያን እዚኦም፣ ኣንቲባዮቲክስ፣ ኣንቲ ኢንፍላሜተሪ፣ ኣንቲኦክሲደንት ዝተፈላለየ፣ ንጥዕናኻስ ክሕግዘካ ዝኽእል ወይ ካብ ዝተፈላለየ ሕማማት ከድሕነካ ዝኽእል፣ ይሕዙ። ንHIV 1 ወይ ከዓ HIV ታይፕ 1 ዝበሃል እውን ንዕኡ ኣብ ምቅላስ እውን ንርከብ። እቲ ዓውዲ ኣመዝጊብዎ ካብ ዘሎ ዓወታት ሓደ እዩ። ቫክሲን ንሰርሕ ወይ ክታበት ንሰርሕ ናይ ዝተፈላለዩ ሕማማት። ስለዚ ባዮቴክኖሎጂ ምስ ባሕሪ ኣብ መሬት ዘይርከቡ፣ ኣብ ባሕሪ ጥራይ ዝርከቡ ዝተፈላለዩ ኦርጋኒዝምስ ወይ እቶም ዓሳታት ሲ ኣብ መሬት ክትረኽቦ ዘይትኽእል ኬሚካል ሴክሬት ገይሮም ይጸንሑ ወይ ሒዞም ይጸንሑ። ስለዚ ምስ ማሪን ከዓ ዓቢ ምትሕሓዝ ኣለዎ ማለት እዩ። ኦኬ፣ ሽመይ፣ ፈትሕያ ዓሊ ይበሃል፣ ካብ ዲፓርትመንት ኦፍ ማሪን ፉድ ቴክኖሎጂ። መጀመርታ እታ ዲፓርትመንት ከም ስማ ድነግር ብዛዕባ መግቢ ከመይ ኢልና ፕሮሰስ ጌርና፣ ብዛዕባ መግቢ ከመይ ኢልና፣ ፓኬጅ ንገብሮ፣ ከመይ ኢሉ ይባላሾ፣ እንታይ ዓይነት መኣዛታት ኣለዎ፣ ይዛረብ ማለት እዩ። ሕጂ ከም እታ ዲፓርትመንት ማሪን ፉድ ቴክኖሎጂ ክበሃል ከሎ፣ ብዛዕባ ማሪን ማለት እዩ። ስፔሻሊ፣ ብፍሉይ ከዓ ኣብ ትሕቲ ባሕሪ ዝርከቡ፣ ኣብ ባሕሪ ዝርከቡ፣ መግብታት ከም መግቢ ንጥቀመሎም ነገራት የጽንዕ ማለት እዩ። ከምቲ ዲያና ዝበለቶ ዓይነታት ዓሳ፣ ዓይነታት፣ ሲዊድስ፣ ኤን ሲግራስስ ክኸውን ይኽእል ማለት እዩ። ሕጂ ብፍሉይ ገለ ብማሪን ኮሌጅ ገለ ፍሉይ ገለ ትገብራ ማለት እዩ። እንታይ ኣሎ? ሕጂ ኣብ ዓለም ሙሉእ ሲ ኩሉ ነገር ሲ ተፈሊጡ እዩ። ብጣዕሚ ማዕቢልና መወዳእታ ገለ በጺሕና። እቲ መወዳእታ ምብጻሕና ኸኣ ክሳብ ማዕረ ጠፈር፣ ኣብ ቢዮንድ ጠፈር ደሎ ነገር እንታይ ኣሎ ንፈልጥ። ግን ሕጂ ንኣብነት ኣብ ትሕቲ ባሕሪ እንታይ ኣሎ ግን ብዙሕ ኣይንፈልጥን ኢና። ብዙሕ ነገራት ክስራሓሉ ድኽእል ብዙሕ ነገራት ኣሎ። ካብ ኣብ ባሕሪ እንታይ ኣሎ ንፈልጥ ዝበዝሐ ነገር ኣብ ሙን እንታይ ኣሎ ንፈልጥ ይበዝሕ። ስለዚ ብዙሕ ኣተኩሮ ክግበረሉ ዝግባእ ዓውዲ ኮይኑ ይስምዓኒ። ኣብ እዛ ዲፓርትመንት ናተይ ገለ ክጸቅጥ ከለኹ ኸኣ፣ እዛ ዲፓርትመንት ኸኣ መግቢ ክንብል ከለና ካብ ሓደ ሰብ ፍጥር ክሳብ ድብል ክሳብ መወዳእታ ዓለም ዋላ ክሳብ ትኸውን ኣድላዪ ነገር ስለ ዝኾነ ብዙሕ ነገር ክስራሓሉ ዘለዎ ነገር ኣለዎ። ሕጂ ብፍላይ ከኣ ኣብ ሃገርና ወይ ኣብ ሃገራት ኣፍሪቃ ክንርኢ ከለና ብዙሕ ናይ መግቢ ጸገማት ገለ ኣሎ። ሕጂ እዚ ጸገማት እዚ ክንፍውስ ክነብል ተኾይና፣ ሶልቭ ክንገብር ተኾይና እንታይ የድልየና? መግብና ከመይ ኢልና ማኔጅ ንገብሮ፣ ከመይ ኢልና ፕሮሰስ ጌርና ኣብ ብውሕድ ወጻኢታት ከመይ ኢልና ብዙሕ ዝኾነ ነገር፣ ብዙሕ መግቢ እሞ ኸዓ ንኩሉ ሰብ ገለ ዝዓግበሉ መግቢ ከመይ ኢልና ፕሮሰስ ንገብር ስለ ዘጽንዕ ኣገዳሲ ይኸውን ማለት እዩ። ሕጂ ኣብዛ ዲፓርትመንት ቀንዲ ብፍሉይ ገለ ማለት እዩ፣ እቲ ኮመን ኮርስ ገዲፍካ፣ ከመይ ኢሉ መጀመርታ፣ ከመይ ኢሉ መግቢ እንታይ እዩ፣ እንታይ ዓይነት መኣዛታት ኣለዎ፣ እንታይ ዓይነት ጉድኣት ኣለዎ፣ እንተተበላሽዩ ኸኣ እንታይ ይገብረና፣ ማዕረ ክንደይ ክሳብ ሞትን ክሳብ ብዙሕ ሰብ ድቐትል ዝቐዝፍን ክኸውን ይኽእል። ብሰንኪ ምንታይ ኢኻ? ብሰንኪ ምብልሻውን ጥዑይ ደይ ኣተሓሕዛ ጥዑይ ደይ ምዃንን ክኸውን ይኽእል። ሕጂ ነዚ ንምግታእ ከኣ እንታይ ክንገብር ንኽእል? ኢንስፔክሽን ንገብር። መጀመርታ ቅድሚ መግቢ ናብ ካስተመርስ ወይ ናብ ሰብ ንምብጽሑ እንታይ ኢንስፔክት ክንገብሮ ኣለና። ሕጂ ኢንስፔክት ክንገብር ከለና ኸኣ፣ ሕጂ ኢንስፔክተርስ ኣለዉ፣ እንታይ እዩ እቲ ደበላሾም ክንፈልጥ ኣለና ማለት እዩ። ሕጂ ኣብቲ ፕሮሰስ ከኣ ፉድ ፕሮሰሲንግ ክንገብር ከለና ሲምፕል ድነበረ፣ ሕጂ ንኣብነት እኽሊ ገለ፣ ኖርማል እኽሊ ገለ ድነበረት፣ ማሸላ ዝነበረ ከመይ ኢልና ጣይታ ነምጽእ? እሞ ኸኣ እቲ ጣይታ ኸኣ ደይባላሾ፣ ብዙሕ ድጸንሕ ከመይ ኢልና ንገብሮ? ንኣብነት ነቲ ጣይታ ሬዲ ቱ ሚክስ ንገብሮ። ምናልባት ሬዲ ዝኾነ ጌርና ኣብ ዝኾነ እዋን ከለኻ ስራሕ ገለ ቢልካ ሽዑ ኢንስታንት ዝኾነ ክትሰርሕ ከመይ ኢልካ ትኽእል? ክሳብ ማዕረ ክንድኡ ገለ ክንበጽሕ ንኽእል። ከምኡ እውን ከም በዓል ፉድ ባዮቴክኖሎጂ፣ ባዮቴክኖሎጂ ከም በዓል ፈርመንቴሽን ተጠቂምና ወይ GM ፉድስ፣ GM ማይክሮ ኦርጋኒዝምስ ተጠቂምና ከመይ ኢልና ብውሑድ ወጻኢታት ከመይ ኢልና ብዙሕ መግቢ ገለ ነፍሪ ይምህረና ማለት እዩ። ሽመይ ምህረት ብርሃነ ይበሃል። ካብ ዲፓርትመንት ስነ ፍልጠት ባሕርን ምግፋፍ ዓሳን እየ። ስነ ፍልጠት ባሕርን ምግፋፍ ዓሳን እንታይ ኣገዳስነት ኣለዎ ኣብ ሃገርና እንድሕር ኢልና ብሕጽር ዝበለ እንተሪእናዮ፣ ኣብ ሃገርና ዝተለምደ ምግፋፍ ዓሳ ኣርቲዝናል ፊሸሪስ ወይ ድማ ብልምዲ ባህሊ ዝጀመረ ኮይኑ፣ ውጽኢቱ ድማ ብዙሕ ዘዕግብ ኣይኮነን እስካብ ሕጂ። ንምንታይ እዚ? ምኽንያቱ ሰብ ብልምዲ ዝገበሮ፣ እቲ ናቱ ሳይንቲፊክ ኣስፔክቱ ኣብ ኮንሲደሬሽን ከይተወ ስለ ዝገብሮ፣ ብዙሕ ግዜ እቲ ውጽኢቱ ወይ ድማ እቲ ምህርትስ ከም ዝድላይ ኣይከውንን እዩ። ብዛዕባ ስነ ፍልጠት ባሕሪ ክነጽንዕ ከለና ግን፣ ታይድ ዝበሃል ሓደ ፊኖምነን ኣሎ። እሱ ድማ ወይ ድማ ሓደ ፊኖምነን መስርሕ ኣሎ። እሱ ንዓሳታት ብብዙሕ ነገራት እዩ ዝጸልዎም። ብዙሕ ግዜ ኣብ ኢንተርታይዳል ዝነብሩ ህይወታውያን ወይ ድማ እንስሳታት ይፍለዩ እዮም። እቶም ገፈፍቲ ዓሳ ድማኒ ንሓደ ዓሳ ኣበይ ቦታ ይረኽቦ ስለ ዘይፈልጡ፣ ብዙሕ ግዜ እቲ ናቶም ምህርትስ ካብ ግዜ ናብ ግዜስ ይፈላለ። ኣብ ሓደ እዋን ይበዝሕ፣ ኣብ ገሊኡ ድማኒ ይውሕድ። ሕጂ እቲ ምህርቲ ማዕረ ምግባር ወይ ድማ ኣብ ዝደለዮ እዋን ዘዕግብ ወይ ድማ ውጽኢታዊ ዝኾነ ሪዛልት ንኸምጽእ እዚ ዓይነት ሳይንቲፊክ ኣፍልጦስ ይህበና እዚ ዓውዲ እዚ። ቀጺሉ ሃገርና ባሕርና ብጣዕሚ ሃብታም ወይ ድማ ዳይቨርስ ዝኾነ ብዙሓት ዝደልይዎን ዝምነይዎን ሃብቲ ኣለና። ነዚ ሃብቲ እዚ ንኽንጥቀመሉ እንተኾይና ድማ እዚ ትምህርቲ ኣገዳሲ እዩ። ማኔጅ ክንገብሮ ኣለና። እስካ ሕጂ ቱሪዝም ኣሎ፣ ቱሪስት ኣትራክት ንኽንገብር እንታይ መስርሕ ወይ ድማ እንታይ ባይታ ክንፈጥር ኣለና። ቀጺሉ፣ ነዚ ብምሉኡ ዲፓርትመንት ኣብዚ ዘሎ ዘጠቓልል እዛ ዲፓርትመንት እዚኣ እያ። ምኽንያቱ ብዛዕባ እቲ ባዮሎጂ ወይ ስነ ፍልጠት ናይቶም ዓሳ እንተዘይብልናስ ዋላ ሓንቲ ክንገብሮም ኣይንኽእልን። ከም መግቢ ክንጥቀመሎም ኣይንኽእል፣ ከም መድሃኒት እውን ክንጥቀመሉ ኣይንኽእል ኢና። መጀመርያ ብዛዕባ እቲ ናቶም ስፒሺስ፣ ብዛዕባ ኣበይ ይርከቡ፣ እንታይ ጥቕሚ ኣለዎም፣ እዚ ዘጽንዕ እዚኣ ዲፓርትመንት እዚኣ። ነዚ ዲፓርትመንት ምስ ንፈልጣ ወይ ድማ ነዚ ዲፓርትመንት ርድኢት ምስ ዝህልወና ወይ ድማ ካብዚ ዲፓርትመንት ዝወጽእ ኣስተምህሮ ንብዙሓት ኣገልጊሉ ኣብ ጥቕሚ ክበጽሕ ዝገብር እዚ ዲፓርትመንት እዚ እዩ። ሕጂ ብቐሊል ዝረአ ዲፓርትመንት ኣይኮነን። ኣብ ዓለምና ድማ ማሪን ባዮሎጂስት ብጣዕሚ ዓብዪ ተራ ከም ዘለዎም ዘይከሓድ ሓቂ እዩ። ኣብ ዝተፈላለየ ኣጋጣሚታት ዝተፈላለዩ መጽናዕትታት ዝተኻየዱ ብተምሃሮ ናይዚ ኮሌጅ እዚ ረኺበ ነይረ። ኣብ ዝሓለፈ ግዜ ኣብ ናይ ሳዋ ፌስቲቫልን ኣብ ናይ ኣስመራ ፌስቲቫል ኮሌጅ ማሪን ዝመሃራ ዝነበራ ዕዱማት እውን ዓዲምና ነይርና ኣብ ልዝብ። ብዛዕባ እንጀራ ከመይ ገይሩ ቀልጢፉ ፍረግመንት ገይሩ ቀረባ ግዜ ክስራሕ ይኽእል ወይ ከዓ ከምታ ክትብላ ጸኒሕካ ቀልጢፍካ ከመይ ጌርካ መግብኻ ኣብ ምድላው ዝሕግዙ ዓይነት ፈርመንቴሽንስ፣ ብዛዕባ ናይ DMK ገለ ደስ ዘብል ኣዝዩ ዝድነቕ ሪሰርች ሰሚዐልኩም ኣሎ። ንስኹም፣ ብጀካ ኣነ ዝፈልጦስ ብዙሕ ክህልወኩም ይኽእል እዩ። ካብቲ ንስኹም ተድንቕዎ ዓይነት መጽናዕትታት ኣብዚ ሕብረተሰብ ኣመና ኣገዳሲ እዩ ትብልዎ እስኪ? እዚ ማለትሲ ካብ ዘይምፍላጥ ክኸውን ይኽእል እዩ። ብኸምኡ ኤክስኪዩዝ ክንሓስቦ ማለት ማሪን ኢንጂነሪንግ ተረሲዕና ጸኒሕና። ኣብዚ ኮሌጅ እዚ ሲ ዝኾነ ዝካየድ ንጥፈታት ብዘይ ማሪን ናይ ኢንጂነር ስራሕ ኩላ ዋላ እቲ ናይ ዓሳ ስራሕ ይኹን እቲ ናይ MBF፣ MBT፣ ናይ ማሪን ባዮሎጂ፣ ቴክኖሎጂ ኩሉ ርኢናዮስ ሓንካስ እዩ ዝኸውን። ተጨባጢ ፍረ ኣይምጽእን እዩ ማለት እዩ። ሕጂ ኣብ ማሪን ኢንጂነሪንግ መጺና ክንሪኦ እንከለና፣ ኣብ ተተካይ ጸዓት ክመጽእ ዝኽእል ናይ ሓይሊ ምምንጫው ዝተሰርሐ ኣሎ። ዲሳሊኔሽን ፕላንት ተባሂሉ ብእንግሊሽ ዝጥቀስ ናይ መስርሕ ንጹህ ማይ፣ ጨዋም ዘይኮነ ማይ ከኣ ካብ ባሕሪ ንምስራሕ ዘገልግል ዝተሰርሐ ኣሎ። ብዙሕ እውን ምስ ናይ ዝሑል ኩነታት ምዕቃብ ብኣየር ኮንዲሽኒንግ ዝፍለጥ ተግባራት፣ በዚ ኣብዚ ኮሌጅ እዚ ዝፈረዩ ተምሃሮ ናይ ኢንጂነሪንግ መሃንድሳት ዝተሰርሐ ኣሎ ማለት እዩ። ስለዚ፣ ብወገን ናተይ ጽላት ክርእዮ እንከለኹ ማለት እዩ፣ ማሪን ኢንጂነሪንግ እቲ ዘካይዶ ዘሎ ስራሓት ብዕብይ ዝበለ ደረጃ ዝለዓለ ወጻኢታት እኳ ዝሓትት እንተኾነ፣ በቲ ዝረኸቦ ውሱን ደገፍ ግን ብዓቕሞም ከበርክቱ ክኢሎም ኣለዉ ማለት እዩ። እዚ እዋን እዚ፣ በዚ ተኣማሚንና ኢና ኸኣ ማለትሲ ሃገርናስ ክትምክሓሎም ትኽእል ኢንጂነራት ተፍሪ ኣላ ኢልና ንሓስብ ማለት እዩ። ወላ በቲ ንወስዶ ናይ ግብሪ ክላሳት ካብተን ኣብ ካልኦት ኮሌጃት ዝርከባ ናይ ምህንድስና ትምህርትታት ዝሓሸ ዕድል ኣለና። ኣብቲ ብተግባር ዝረአ ነገር፣ ምስ ባሕሪ እውን ኣብ ቀረባ ርሕቀት ስለ ዘለና ተመላሊስና ነቲ ናይ ርኽበታትና ናይቲ ናይ መስርሕ ንገብሮ ነገራት ከነተግብሮ ንኽእል ማለት እዩ። ስለዚ እዚ መስል እቲ ሓሳብ ኣብቲ ሃገርና ከምጽኦ ዝኽእል ለውጢ እዚ ዲፓርትመንት እዚ ኸኣ ወይ እዚ ጽላት እዚ ኣብ ሓጺር እዋንሲ ምስዚ ናይ ሰላም ኩነታት ዘምጽኦ ሓድሽ ዕድላት ዝኾነ ብናይ ባሕሪ ኢንጂነሪንግ ወይ ምህንድስና ዝወደአ ሰብ ናይ ሓንቲ ሃገር ኣይኮነን። ብኸመይ መርከብ ርእሳ ዝኸኣለት ሃገር እያ። ሕጂ ከም ወኪል ናይ ሃገር ኮይኑ ኣብ ዝተፈላለየ ክፋላት ናይ ዓለም ኮይኑ ክንቀሳቐስ ዝኽእል እዩ። ብኡ መንጽር ከኣ ነቲ ናይ ኤርትራዊ መንነት ናብ ካልእ ክፋል ናይ ዓለም እንዳረኣየ ዝንቀሳቐስ ብቕዓቱ ዝሓለወ መሃንድስ ዘፍሪ ዲፓርትመንት እዩ ማለት እዩ። እዚ ጽላት እዩ። ሕጂ ዝመስል እቲ ዲፓርትመንትና እቲ ዘፍረዮ ከዓ ናብዚ ኣቐዲመ ጠቒሰ ኣለኹ ማለት እዩ። ስለዚ ሸለል ኣይትበልዋ እዛ ዲፓርትመንት ነቶም ኣብ ዝመጽእ እዋን እውን ናብዚ ዲፓርትመንት ዝደልዩ ወይ ገለ ሓሳብ ኣፋፍኖት ዘለዎም ሰባት ማለት እዩ። Thank you። ከምዚ ክትብልዮ ጸናሕኪ፣ ኣብዛ ኮሌጅ እዚኣ ዝፈረዩ ተምሃሮ ብዙሕ ኣዝዩ ኣደናቂ ኖን ንዓናሲ ወላ ንነፍሶም እውን ምስ ሰርሖ ብጣዕሚ እዩ ዘገርሞም። ከምዚ ኣብዚ ትመሃሮ ቴዎሬቲካል ሲ ኣብ ፕራክቲካል ክትርጎም ከሎ ንዕቤት ናይታ ሃገር ሰማይ ዝሰቅል ዓይነት ሪሰርች ኩሉ ግዜ እቲ ዝሰርሕዎ ሲ ብጣዕሚ እዩ ዓቢ ለውጢ ዘምጽእ። ሕጂ፣ ሃገራውን ኣህግራውን ኢለ ክፈልዮ እንድሕር ኮይነ፣ ሃገራዊ፣ ኣነ ዘርከብኩሉ ማለት እዩ። ዓሚ ንሕና ሰከንድ የር ከለና ፎርዝ የር ክውዳእ ከለዋ ባዮቴክኖሎጂስት እየን፣ ብባዮቴክኖሎጂ እየን ወዲኤን። ካብ በለስ ኣልኮሊክ ቢቨሬጅ ሰሪሐን ማለት እዩ። ሕጂ እዚ ልክዕ ናይ ፈርመንቴሽን ካብ ሓደ ካብ ሊቪንግ ኦርጋኒዝም ካብ በለስ ሊቪንግ ኦርጋኒዝም ወይ ከዓ ህይወታዊ ይስት ገይረን ከምኡ ክሰርሓ ከለዋ፣ ዓቢ ነገር እዩ እዚ። ከማን ብደረጃ ዓለም ከፍልጠካ ዝኽእል እዩ ማለት እዩ። ብኣህግራዊ ክንሪኦ ከለና፣ ኣዝዩ ብዙሕ ነገር እዩ ተሰሪሑ ብባዮቴክኖሎጂ። ባዮቴክኖሎጂ ከም ካልኣይቲ ሽማ ጀነቲክ ኢንጂነሪንግ እንዳ ከም ካልኣይቲ ሽማ ነቲ ጅን ንሕና ኢንጂነር ንሓደ ኦርጋኒዝም ኢንጂነር ዲና ንገብሮ ወይ እቲ ናቱ መንነት ንቕይሮ ምእንቲ ዝሓሸ ፕሮዳክት ንኽህልዎ። ሕጂ ብኣህገራዊ፣ እንታይ እዮም ገይሮም? ሓንቲ ላም ኣላ። ነታ ላም ጸባ ጥራይ ተፍሪ ሓንቲ ላም ንኣብነት ብናቹራል ክትሪኣ ከለኻ፣ ብባህርያዊ ክትሪኣ ከለኻ ጀነቲክ ኢንጂነሪንግ ተጠቒሞም ግን ቫክሲን ወይ ከዓ፣ ክታበት ኮላይ ከም ተፍሪ ገይሮም። ስለዚ እቲ ሰብ ክሰትዮ ከሎ፣ ቦዝ ኑሪሽመንት ኣለዎ ወይ ከም መግብን ከም መድሃኒትን ተገልግሎላ እዛ ላም እዚኣ ማለት እዩ። ናይ HIV መድሃኒት እውን ካብ ትንባኾ ካብቲ ቆጽሊ ናይ ትንባኾ ካብኡ እውን ይስራሕ ኣሎ። ብናብ ማሪን እንድሕር መጺና ከዓኒ እዞም ማሪን ማይክሮ ኦርጋኒዝምስ ኢልና ንጽውዖም ኣለዉ ማለት እዩ። እዞም ወይ ዙፕላንክተንስ ኢልና ንጽውዖም ኣለዉ። እዞም ደቀቕቲ ተህዋስያን ናይ ማሪን ሕጂ እንታይ እዮም? ኣንቲባዮቲክስ ኣለዎም ማለት እዩ። እዚ ከምቲ ኣቐዲመ ዝገለጽኮ ኣብ ባሕሪ ክትረኽቦ ትኽእል፣ እቲ ቀንዲ ዘሐጉሰካ ነገር ንሱ እዩ። ኣብ ባሕሪ ክትረኽቦ ትኽእል ነገር ኣብ መሬት ክትረኽቦ ኣይትኽእልን ኢኻ። ምኽንያቱ ባሕሪ ሰለስተ ርብዒ ናይ ዓለም ብምሉእ ይሽፍን እንድሕር ኣሎ ኮይኑ ሲ ማዕረ ክንደይ ዳይቨርሲፋይድ ወይ ማዕረ ክንደይ ብዙሕነት ከም ዘለዎ ይርድአካ። ካብ ሲዊድ፣ ካብ ሲግራስ ተጠቒሞም እውን ብዙሓት ሕማማት ከቃልሉ ዝኽእሉ ይሰርሑ እዮም። ስለዚ ኣብዚ ኮሌጅ እዚ እውን፣ ሪሰርች፣ እቲ ንሕና ንገብሮ ሪሰርች ኣዝዩ ንዕቤት ናይዛ ሃገር ሲ እወ፣ ምኽንያቱ እታ ናህና ዲፓርትመንትና ከ እንታይ እያ? እቲ ናህና ስራሕናስ ኩሉ ግዜ ሓድሽ ነገር ኢና ንጥምት። ንሓደ ኦርጋኒዝም ተቐይሩ እንታይ ክረክብ ይኽእል፣ ነቲ ሓደ ተቐይሩ እንታይ ክረክብ ይኽእል። ስለዚ ሪሰርች ምዃኑ ኩሉ ግዜ ሓንጎልና ኣብ ሪሰርች እዩ። ኣብዚ ኮሌጅ ከም ዝበለቶ ዓበይቲ ዝኾና ፕሮጀክታት ወይ ድማ ሪሰርች ይካየድ ኣሎ። ካብተን ኣገደስቲ ዝብለን ኣነ ብፍላይ ድማ ብሕጂ ንኽግበራ ኣብ መስርሕ ዘለዋ ሓንቲ፣ እታ ርእስታ endorsement of community based hatchery management እዩ። እዚ ድማ እንታይ እዩ? ብዛዕባ ናይ ዓሳ ምርባሕ ኮይኑ ግን ኣርቲፊሻሊ ወይ ድማ ባዕልና ነቶም ዓሳስ ኣራቢሕናስ ኣፋሪና ንጠቕምና ንምግባር፣ ኣብ ጥቕሚ ምውዓል ማለት እዩ። ሕጂ እዛ ሪሰርች እዚኣ ካብ ክልተ ዓሳ 30,000 ዓሳ ምፍራይ ተኽእል ፕሮጀክት እያ። ንኸምኡ ንኽትገብር ተኽእለካ። ብኸመይ እዩ ድማ ንሱ? ብዙሕ ግዜ ዓሳ ንኽፋረዩ ግዜ ኣለዎም። ኣብ ዓመት ብወርሒ እውን፣ ካብ ወርሒ ናብ ወርሒ ይፈላለ እቲ ናቶም ሪፕሮዳክሽን ሲዝን። ሕጂ ካብ እስካዕ ኣብቲ ንሳቶም ዝፋረይዎ ግዜ ካብ ትጽበ ወይ ድማ እቲ ግዜ እስካዕ ትመጽእ ካብ ብሓንቀውታ ትጽበ፣ ባዕልኻ ከመይ ጌርካ ኢንዱስ ጌርካ ባዕልኻ ትሪገር ጌርካ ናቶም ሪፕሮዳክሽን ስፓውን ንኽገብሩ ምኽኣል እዩ። እዚ እንታይ ይጠቅም እንተኢልና ብሃገር ደረጃ፣ ከም ዝበልናዮ ሃብትና ወሰን የብሉን። ዳይቨርሲው ብዙሕ እዩ ድማ ኣባንደንስ እዩ ኢና ንብል፣ ግን ዘይውዳእ ነገር የለን። ብዙሕ ግዜ ድማ እስካዕ ሕጂ ኣብዚ ዘሎ ኩነታት ዘሎ ንምንታይ እንተልና ከም ዝበልክዎ ባህላዊ ወይ ድማ ልምዳዊ ዝኾነ ፊሽንግ መስርሕ ወይ ድማ ናይ ምግፋፍ ዓሳ መስርሕ ስለ ንጥቀም እዩ። ሕጂ ምስ ምዕባለ ዝመጽእ ዘሎ ኢንዳስትሪያል ፊሸሪስ እንተጀሚሩ እንታይ ክኸውን እዩ እንድሕር ኢልና እቲ ቁጽሪ እንዳጎደለ ክመጽእ እዩ። ስለዚ ነዚ ሜንቴን ክንገብር እንድሕር ኮይና ድማ ኣኳካልቸር ወይ ድማ እዚ ሃቸሪ የድልየና፣ ኣገዳሲ እዩ። ምክንያቱ ነቶም ዓሳስ ካብ ክልተ ዓሳ 30,000 ዓሳ ክነፍሪ እንተኽኢልና ንዕኦም ድማ ኣብቲ ዋይልድ ኣብቲ ናቶም ዝነብርዎ ከባቢ እንተሰዲድናስ እቲ ቁጽሪ ካብ ሜንቴን ክንገብሮ ንኽእል ኢና፣ ካብ ኦቨር ኤክስፕሎይትድ ኮይኑ ወይ ድማ ዲፕሊትድ ካብ ዝኾን ማለት እቲ ናቱ ናምበር። ስለዚ እዚኣ ሓንቲ ካብተን ዓበይቲ ዝብላ ማለት እዩ። ነቲ ናቶም ምፍራይ ኢንዱስ ጌርካ ወይ ኣብ ዝደለኻዮ እዋን ንኸም ዝፋረዩ ጌርካስ ካብ ክልተ ዓሳ 30,000 ዓሳ ኣጥሪኻ ንጥቕምኻ ወይ ድማ ንጥቕሚ ሃገር ጀነራል ንምውዓል። ካልኣይ ኣርቲፊሻል ሲ ዋተር ድማ ዝገብሩ ኣለዉ። ሕጂ እስካዕ ሕጂ እውን ኣብ ጽቡቕ ደረጃ ኣለዉ። እንታይ እዩ እሱ ድማ ነቲ ሶልት ወይ ድማ ነቲ ኣብ ጨዋም ማይ ዝለመደ ዓሳስ ከመይ ጌርካ ብናይ ቡምባ ማይ ከም ዝነብሩ ምግባር ማለት እዩ። ስለዚ እቶም ዓሳታት ኣብ መታሕት ዘለውስ ናብ ከበሳ ምምጻእ ወይ ድማ ኣብ ከበሳ ዘሎ ኣክሰስ ንኽረክብ ትሕግዝ ማለት እዩ። እዚኣ ድማ እዚኣ ከዓ ካብተን ኣገደስቲ ዝብላ እያ። ቀጺሉ እስካብ ሕጂ GIS ድማ ዝበሃል ኣሎ። ጂኦግራፊ ኢንፎርሜሽን ሲስተም እዩ። እሱ ድማ ብዙሕ ግዜ ክንገፍፍ ከለና ብዕድል ኢና ንገፍፍ። ዋላ እቶም ኢንዳስትሪያል ዝበሃሉ እስካብ ሕጂ ብዕድል ኣብዚኣ ዓሳ ትርከብ ትኸውን ኢሎም እዮም ዝገፉ። ግን ኣበይ ዓሳ ኣሎ ብርግጽ ንኽንፈልጥ ትሕግዘና ማለት እዩ። ኣበይ ቦታ፣ ኣበይ ክፋል ቀይሕ ባሕሪ እንተገፈፍናስ ክንደይ ምህርትስ፣ እንታይ ዓይነት ምህርቲ ክነጥሪ ንኽእል ንምፍላጥ ሲ ይሕግዘና። እዚኣ ዝገብራ ዘለዉ ግሩፕ ድማ ኣብ መስሪሓ ዘላ፣ ሆፕፉሊ ክውድዋ ግን ኣገዳሲት ካብታ ዝብላ ማለት እዩ። እስካብ ሕጂ ብዙሕ መጽናዕትታት ድማ ብዛዕባ ኣባንደንስ ናቶም ወይ ድማ ብዝሒ ናቶም፣ ካልኣይ ድማ እቲ ናቶም ዲስትሪቢዩሽን ኣበይ ኣበይ ይርከቡ ድማ ብዙሕ ተኻይዱ እዩ። እዚ ድማ ኣገዳሲ ኢለ ዘይሓስቦ፣ ምክንያቱ ከም ዝበልናዮስ ናይ ባህርያዊ ሃብትስ ንብዙሕ ነገር ኢኻ ትጥቀመሉ። ንHIV ከማን ኪዮር ክኸውን ይኽእል እዩ ይበሃል ኣሎ። ስለዚ እዞም ዓሳስ ኣበይ ይርከቡ ግን? ኣበይ ይርከቡ? ኣበይ ቦታ ይምችኦም? ንኽንፈልጥ እቲ ናቶም ዲስትሪቢዩሽን ናቶም ኣባንዳንስ ክንፈልጥ ኣለና። ነዚ ድማ ብዙሓት ዲፍረንት ስፒሺስ ወይ ድማ ዲፍረንት ዓሳታት፣ ዓይነት ዓሳታት እንዳመረጹ ኣጽኒዖም እዮም። እዚ ድማ ኣገዳሲ ካብቲ ዝብሎ መጽናዕትታት እዩ። ካብቲ ኣብ ቅድሚ ሕጂ ገለ ብዙሓት ሪሰርቻት ተሰሪሑ ኣብዚ ኮሌጅ ማለት እዩ። ሕጂ ኣብታ ናተይ ዲፓርትመንት መብዛሕትኡ ዝረኣኽዎ ክዛረብ ከለኹ፣ ሓንቲ ብጣዕሚ ዝገረመትኒ መጀመርታ ካልኣይ ዓመት ከለኹ ኣብዚ ምስ መጻኹ ዝገረመትኒ ነይራ ሓንቲ ሪሰርች ማለት እዩ። እንታይ እያ እሳ? ሕጂ እንጀራስ ኢንስታንት ምግባር፣ ሽዑ ንሽዑ፣ በቃ ሽዑ ደስ ምስ በለካ እንጀራ ከተዳልዎ ከም ትኽእል ገለ ምግባር ነይራ ሓንቲ። ሕጂ ኣነ ካልኣይ ዓመት ከለኹ ዝረኣኽዋ። እሳ ሕጂ ከመይ እያ፣ እንጀራ ሕጂ መጀመርታ ትለውሶ፣ እቲ ጥሕኖ ካብ ምጥሓን ገለ ጀምር፣ እቲ ጥሕኖ ሽዑ እቲ ሓርጭ ይጠሓን፣ ሽዑ ትለውሶ፣ ሽዑ ክሳብ ፈርመንት ክሳብ ዝበኩዕ ትጽበዮ፣ ሽዑ ላፋ ትቕጥኖ፣ ሽዑ ላፋ ተእትወሉ፣ ሽዑ ኢኻ ትስንክቶ። ሕጂ እዚታት ገለ ክትገብር ከለኻ ብውሕዱ 3 መዓልቲ፣ ተበዝሐ ከኣ ክሳብ 7 መዓልቲ ገለ ይወስደልና። ሕጂ ብኣዴታትና ከኣ ብኣዋልድ ገለ ደቂ ኣንስትዮ ብሓፈሻ ስራሕ ገለ ክጅምራ ገለ ከለዋ ሕጂ ብጣዕሚ እዩ ሽግር ገለ ዘጋጥመካ። ሕጂ ነዚ ንምሕጋዝ ገለ ተባሂሉ ኢንስታንት ዝኾነ እንጀራ ሽዑ ኣዳልየን ማለት እዩ። ኣብቲ ግዜ ዝነበሩ ባች ሕጂ ከመይ እዩ ኩሉ ነገር ተዳልዩ ተወዲኡ፣ ላፋ ተገይሩሉ ገለ ሽዑ ኣንቂጾሞ፣ ኣንቂጾም ፓውደር ቀይሮሞ፣ ሽዑ ከም ብሓድሽ ክትደልዮ ከለኻ ተዓሺጉ ይሽየጥ ማለት እዩ። ከምኡ ምስ ተሸጠ እንታይ ትገብሮ? ንስኻ ክትደልዮ ከለኻ ኣብ ማይ ብጽጽ ገለ ኣቢልካ መጎጎኻ ኣርስን ገለ ኣቢልካ ትስንክታ ማለት እዩ። ሕጂ እዚኣ ብጣዕሚ ደስ ዝበለትኒ ነይራ ኣብቲ ግዜ እቲ። ካልእ ከኣ ዝነበረት ንእንጀራስ ፊሽ ፓውደር ወሲኾም ፕሮቲን ኮንተንት ናቱ ከም ምምዕባል ገለ ዝነበረት ሓንቲ ነይራ። ሕጂ እሳ ጽብቕቲ፣ ምኽንያቱ መብዛሕትኡ ሰብ ፕሮቲን ከም ምሽ ስጋ ገለ ኣብ ብዙሕ ዘይረክብ ሰብ ክህሉ ከሎ፣ ኣብቲ እንጀርኡ እኹል ዝኾነ ፕሮቲን ክረክብ ይኽእል ማለት እዩ። ዝተመጣጠነ ምግቢ ከዓ ክንበልዕ የኽእለና። ካልእ ከዓ ሓንቲ ጽብቕቲ ዝነበረት ቤቢ ፉድ፣ ናይ ቆልዓ ምግቢ ዝነበረት ሓንቲ ከም ካሮቲ፣ ቫይታሚን ኤ፣ ቫይታሚንስ ዘለዎ፣ ፕሮቲን ዘለዎ፣ ካብ ፊሽ ፓውደር፣ ከም እኽሊ ከዓ ካብ ኣእካል ከዓ በዓል ዕፉን ገለምታት ዝነበራ ገለ ነይራ። ሕጂ ጽብቕቲ ነይራ። ብዙሕ ናይ DMK ሓዋዊስካ፣ እወ፣ ናይ DMK ትስራሕ፣ እወ፣ እወ። እሳ ሕጂ ጽብቕቲ ነይራ። ብፍላይ ከዓ እታ ሽም ፊሽ ፓውደር ስለ ዝነበራ፣ እዚ ናይ ዓሳ ፓውደር፣ እሱ ከዓ ብዙሕ ፕሮቲን ስለ ዘለዎ ንዕብየት ናይ ቆልዑት ገለ ይሕግዝ ማለት እዩ። ኦኬ። እሰን እየን እተን ተወሳኺ ኣለኩም ድዩ ምስ ሪሰርች ዝተሓሓዝ? ካብ ማሪን ፉድ ቴክኖሎጂ ዝተዳለወ ብዙሕ ሪሰርች ክንብል ከለና ሲ፣ በቃ እቲ ተምሃራይስ እቲ ናቱ ክስታይ ድርእየሉ ማለት እዩ። ተማሂሩስ ከመይ ገይሩ እቲ ዝተምሃሮ ኣብ ግብሪ፣ ብመጠኑ ኣብ ግብሪ የውዕሎ ማለት እዩ። ሕጂ እዛ ንብል ከለና ከም ናይ ምግቢ፣ ምሽ፣ ናይ ምግቢ ኣጽናዕቲ መጠን ማለት እዩ። ብሓፈሻ እንታይ ኢላ ክዛረብ እየ? ብዛዕባ ሃገራዊ ክዛረብ ማለት እዩ። እንታይ ኢና ዋላ ዓሳ፣ ዓሳ ተብዛሕኩ ከዓ ክስታይ ኣይትግበሩኒ። ምኽንያቱ እቲ ሃብቲ፣ ቀንዲ ሃብቲ ናይዛ ሃገር እሱ እዩ ዘለና ማለት እዩ። ካብኡ ተመርኪስና ተጽኒዕና ከዓ ዝያዳ ኢና ክንምዕብል ማለት እዩ። ሕጂ እንታይ ስራሕ እዩ? ቋንጣስ ኩሉ ግዜ ብክስታይ ኢና ንፈልጦ፣ ብዓሳ ኢና፣ ብስጋ፣ ካብ ክስታይ፣ ካብ ከብቲ ድወፀ ገለ ማለት እዩ። ሕጂ ግን ብሕጂ ማሲ ሪሰርች ኮይኑ ንክወፅእ ማለት እዩ። ካብ ዓሳ ቋንጣ ኣውፂኻ ሲ እቲ ሰብ ዝበዝሐ ፕሮቲን ኮንተንት ሒዙ ብኸመይ ምሽ ዝተመጣጠነ ማእዛዊ መግቢ ይረክብ ማለት እዩ። ከምቲ ክንብሎ ዝጸናሕና ዓሳስ ከም ዝበለጸ መግቢ ኢና ንብል ዘለና ንጥዕናና ይኹን ክስታይ። ሕጂ ካብ ዓሳ ቋንጣ ጌርና ከመይ ጌርና ከም መግቢ ጌርና ነዳልዎ ማለት እዩ። ካልእ ተወሳኺ ማረ ማሪኡ ኸኣስ ንትበልዖ መግቢ ደይኮንካ ትሰርሕ ዘለኻ ሲ ንኽትበልዕ ዘገልግለካ ክስታይ ከዓ ብሕጂ ዝስራሕ ደላ ማለት እዩ። ዓሳስ ክስታይ ኣሎ፣ ኣብ ርእሲ ቆርበቱ ስኬል ንብሎ ክስታይ ኣሎ፣ ክፋል ኣሎ፣ ተሪር ክፋል ኣሎ። ሕጂ ንዕኡ ዝበዝሐ ግዜ ብካራ ኢኻ ክስታይ ትገብሮ። ሕጂ ከም ምሽ ፕሮሰስ ክትገብር ከለኻ መጠንሲ በብሓደ ነፍሲ ወከፍ ዓሳ ብኢድካ ስኬል ክትገብር ኣሸጋሪ ነገር እዩ። ሕጂ ተምሃሮና ካብ ክስታይ ድድህስዋ ዘለዎ ነገር ማለት እዩ። ዓሳስ ብኸመይ መንገዲ ብዝቀለለ መንገዲ ስኬሊንግ ትገብር ማሽን ይምህዙ ኣለዉ ማለት እዩ። ነቲ ክስታይ ካብ ብኢድካ ክትኣልዮ ሲ ብማሽን ብኸመይ መንገዲ ይእለ ማለት እዩ። ሓራይ እሞ ኣብ ዝመጽእ ዘሎ ዓመታት እዚ ናይ SDG ተቐዳመይቲ ድኽነት ምእላይ እንድያ ንዓኹም ሒዝናስ ክንኣልዮ ኢና ማለት እዩ በዚ ዓይነት እዚ። ሓራይ እሞ ልዝብና ብዛዕባ እዚ ዝተፈላለየ ስነ ፍልጠታት እትመሃርዎ ኣገዳስነቱ ኣብ ናይ ባሕሪ ጽላት እዩ ነይሩ። ቀይሕ ባሕሪ መጀመርያ ብምግላጽ ኢና ተላሊናዮ። ሃብታም ጸጋታት ጥራይ ዘይኮነ ታሪኽ እውን ዘለዎ ተባሃጊ ዝኾነ ዓቢ ባሕሪ ከም ዘለና፣ ዓቢ ምንጪ ናይ ቁጠባ፣ ናይ ቱሪዝም፣ ናይ መግቢ፣ ናይ ንግዲ ክኸውን ስለ ዝኾነ ነዚ ዘመሓድር፣ ነዚ ዘጽንዕ፣ ነዚ ዘመቓርሕ ዓቕሚ ሰብ የድሊ። እዚ ኮሌጅ እዚ ከዓ ብዓቢኡ ብኣድህቦ ዝሰርሕ እዩ፣ ኣብ ዝተፈላለየ ስነ ፍልጠታት ተመርኪሱ ማለት እዩ። ካብዚ ዝፈረዩ ዓቕሚ ሰባት ከዓ ኣብ ዝተፈላለየ ቦታታት ንረኽቦም ኢና። ቀንዲ ካብቲ ንረኽቦም ከዓ ኣነ ብፍላይ ዝረኸብኮም ኣብ ዝተፈላለዩ መጽናዕትታት ኣካይዶም ኣገዳሲ ዝኾነ ሓበሬታታት ሒዞም ዝመጹ እዮም። ስለዚ እዚ ሓበሬታታት እዚን እዚ ንስኹም ሒዝኩሞ ዘለኹም ሞያታትን ቅድሚኹም ዝተምሃርዎ ሞያታት፣ ትምህርታት ክኸውን ይኽእል፣ ዝተፈላለየ ሰኒቖሞ ዘለዉ ኣገዳሲ ምዃኑ ዘዛርብ ኣይኮነን። ኣብ ዝመጽእ ግን እቲ ናትኩም ፍርያት ወጺኡ ኣብ ሕብረተሰብ ኣገዳሲ ምዃኑ ተፈሊጡ ክስርሓሉ፣ ብትካል ደረጃ ክስርሓሉ ተስፋ ይገብር። ኣብ ናይ ስራሕ ቦታ እየ ክረኽበኩም ማለት እዩ ኣብ ዝመጽእ ዘሎ። ልዝብና በዚ ክንዛዝም ኢና። የቐንየልና።